ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኤርትራዊ ውልዱ ኣትሌት ናይ ሚኒስትር ምክልኻል መንእሰይ ደበባይ ደሳለኝ ኤርትራ ወኪሉ ኣብ ትቢያፍ ናይ ወርቂ መዐቀኒ ዘለዎ ፕራግ ማራቶን በኽርስታፊኡ ከካይድ እዩ። ነዚ ዕድል ድሕሪያም ናይ ውሽጢ ሃገር ብደረጃ ሚኒስትር ምክልኻል ዘካየዱ ናይ ፍርቂ ማራቶን ውድድር ፀብለል ምባሉ እዩ እዚ በሪ ተኸፊትሉ። እዚ ውድድር ካብ ሎም ድሕሪ 9 መዓልቲ ማለት 10 ጉንበት ኣብ ቼክ ሪፐብሊክ ክእሰላሰል ምዃኑ ካብ ኣፍሪካን ቪዥን ስፖርት ኤንድ ኤዱኬሽን ዲቨሎፕመንት ዝረኸብናዮ ሓበሬታ ይነፅር። ፅቡቅ ዕድል። ዞባ ማእከል ቅድድም ብሽክሌታ ዋንጫ ናጽነት ክሰላሰል እዩ። ሰለስተ መድረክ ዘጠቃለለ ቅድድም ብሽክሌታ ዋንጫ ናጽነት 2025 ክሰላሰል ምዃኑ ፌደሬሽን ቅድድም ብሽክሌታ ዞባ ማእከል ሓቢሩ። እዚ ናይ ሸርኪቶ ወይ ናይ ከተማ ውድድር 4 ጉንበት እዩ ቀዳይ መድረክ ክሰላሰል ኣብ መስመር ሲነማ ሮማ ሲቲ ፓርክ ኢሚግሬሽን ቆንሱላ ጉዳያት ቢምቦሪ ፊያት ሽዳ ቢሉ ኣብ ሲነማ ሮማ ክዛዘም እዩ። ካልኣይ መድረክ ድማ 11 ጉንበት ሞኖፖሊ ማእከላይስ ማይ ጃሕጃሕ መስጊድ ገዛ ባንዳ ምሕዳር ገዛ ባንዳ ማይ ጭሆት ባሕቲ መስከረም ኣንበርበብ ቦሊን ቤት ጽሕፈት ቀይሕ ባሕሪ ባዶ 9 ቢሉ ኣብ መበገሲ ዝዛዘም እዩ። ሳልሳይን መዛብዝ መድረክ 18 ጉንበት ኣብ መስመር እንዳ ማርያም ሚዛን ፎሮቢያ ባሕቲ መስከረም ፖሊስ ዞባ ማእከል ኣቢሉ ትረስተል ሚዛን ቤት ትምህርቲ ኣዱሊስ ካልኣይ መድረክ ፖሊስ በፂሑም ኣብ መበገሲ ዝውድእ እዩ። ብዘይካዚ ማውንቴን ባይኩን 3 ጉንበት ኣብ ካብ 5 መደበር ፖሊስ 10 ጉንበት ኣብ ከባቢ ጸጸላት 17 ጉንበት ኣብ 5 መደበር ፖሊስ ክወዳደሩ እዮም። ሃገራዊ ውድድር ቻምፒዮን ክለባት ኩዕሶ እግሪ ደንደን ቀይሕ ባሕርን ነጥቢ ተማቒለን ኣንሰባ ተዓዊታ። ሃገራዊ ውድድር ቻምፒዮን ክለባት ኩዕሶ እግሪ ኤርትራ ትማል ሶሉስ ጋንታ ጋሽ ባርካ ምስ ጋንታ አንሰባ ዘካየዶ ጾታ ፈሊሙ። ጋንታታት ጋሽ ባርካን አንሰባን ዘካየዶ ጾታ አንሰባ ዝተደበሰትሉ ጾታ ይነሩ። ካብ ኣጥቃዓ ፍትሒ ሓስበላ 3 ሹታታት ትሪክ ምዝጋብ ኣብ ልዕሊ ጋሽ ባርካ 3-2 ተዓዊታ። ጋሽ ባርካ ካብ ኣይመን ጣህርን መትከል ሃይለንያ ሾት ረኺባ። ብሉፅ ተጻዋታይ ድማ ፍትሒ ሓስበላ ኮይኑ ድሕሪዚ ነተን ዓበይቲ ክለባት ዞባ ማእከል ዝኾና ደንደንን ቀይሕ ባሕርን ዘራኽበ ግጥም ይስዒቡ። እዚ ግጥም እዚ ኣፍቃሪ ስፖርት ብዓባ ሃንቀውታት ተጸበዩ ነይሩ። ከም ትጽቢት ኩሉ ተዓዛቢ ከዓ ካብ መጀመርቱ ሰሓቢ ኮይኑ እኳ እንተቀረበ ሓሊፉ ግን ሓርፋፍ ጸወታ ዝተራእዩ ነይሩ። ኣብ መበል 18 ደቂቃ መኽፈቲ ውድድር 2 ሾታት ዘመዝገበ ተጻዋታይ ቀይሕ ባሕሪ ኣቤል ወልደ ዮሃንስ ካብ ማእዝን ተቐሊዓ ዝመጸቶ ኩዕሶ ምስ ሰኪዕታ ረኽባ። ሓጎሶም ኣብ ምጽንባል ዝኣተው ደገፍትን ተጻወትን ቀይሕ ባሕሪ መሪሕነቶም ንሓደ ደቂቃ ጥራይ ከይዱ ደንደን ናብ ውሽጢ ልዳት ኮብኪቦም ዘእትዋ ኩዕሶም መንገዲ ሜሮን ዓለም ኣብ መበል 19 ደቂቃ ጸወታ ናብ ማዕረ ዝغير ሾቶ መዝገቡ። ብድሕሪዚ ሓሊፉ ፈተነታት እኳ እንተተራእየ ንዕረፍቲ ግን ብዘይተወሰኸ ሾቴና ምርሕን ብምክንያት ማህረምቲ ንስየም ተኪእ ዝኸሰረ ደንደን መንገዲ ዴቨን ግብፃዊ ኣብ መበል 65 ደቂቃ መሪሕነት ተትሕዛ ሾቶ መዝገበት። ደንደን ክውስኹ ቀይሕ ባሕሪ ከም ማዕራርዩ ምርብራብ ኮነ። መሪሕነት ደንደን ን10 ደቂቃ ጥርሑ መቕጻሉ ኣብ ክልላቶም ተጻዋታይ ብምውዳቑ ማእከላይ ዳኛ ንቀይሕ ባሕሪ ፍጹም ሃቦም። ኣቤል ወልደ ኢየሱስ ድማ ምስ ሰኪዕ ጸምብራ ጾታ ማዕረ 2-2 ብዝቀጸለሉ ኣካፋል መድሃኒ ረድእ ጾታ ንኽዛዘም ውሕዳት ደቂቕ ምስ ተረፉ ብ2 ብቅጫ ብቀይሕ ካርድ ካብ ሜዳ ብምስጓጉ ቀይሕ ባሕሪ ብጎሎ ተጻወታ ቀጸለት። ደንደን ንዝሃጓፍ ዝመዝሚዛ እኳ ፈተነታት እንተካየደት ዝተመዝገበ ሸቶ ብዘይ መንባሩ ጾታ ብማዕረ ውፅኢት ተዛዘመ። ኣብዛ ግጥም ብሉፅ ተጻዋታይ ካብ ደንደን ሜሮን ዓለም ተሰሚዩ። ብዘይካዚ ሶኑስ ኣብ ዝተኻየደ ጾታ ኣስመራ ቢራ ንኣልሂላል 1-0 ደቡብ ንኣፍ ዓበት 5-1 ሲዕረነአን። ግጥማት ዋንጫ ናጽነት ኩዕሶ እግሪ ደቂ ኣንስትዮ ዞባ ማእከል ይካየድ ኣሎ። በምክንያት ዋንጫ ናጽነት ኣብ መንጎ 4 ጋንታታት ደቂ ኣንስትዮ ዞባ ማእከል ደንደን ሰገን ኢንሹራንስን ገጀረትን ናይ ኣውዲእካ ምሕላፍ ጸወታ ኩዕሶ እግሪ ተኻይዱ። እዚ ግጥም ቀዳም 26 ሚያዝያ መጋረጁ ኣብ ዘርሓወሉ ኣብ ቀዳማይ እግሪ ጸወታ ኩባንያ ሰገን ምስ ገጀረት ኢንሹራንስ ምስ ደንደን ተጋጢመን። ኣብ ቀዳማይ እግሪ ኩባንያ ህንጻ ሰገን ብገጀረት ሓይል ብድሆ ገጠማ። ይኹን እምበር ኩባንያ ህንጻ ሰገን ድሕሪ ዕረፍቲ ኣብ መበል 73 ደቂቃ መንገዲ ብልጽ ተጻዋቲት ናይ ዝግጥም ዝተሰመየት ትዕግስቲ ብርሃለይ ብዝረኸበታ ሾቶ 1-0 ተዓወተት። ኩባንያ ሰገን ምስ ገጀረት ናይ ካልኣይ እግሪ ግጥም ክህልወን እዩ።
ቀፂለን ኢንሹራንስ ምስ ደንደን ተረኽባ እዘን ናይ ነዊሕ እዋን መተላለፊ ዝኾና ጋንታታት ሓያል ፀወታ ይናርኤን ኣብ ቀዳማይ እብረ ደንደን ኣብ መበል 24 ደቂቕ መንገዲ ሄርሞን ኢዮብ ብዝረኸበታ ሸቶ ሓደ ባዶ መሪሓ ናብ ዕረፍቲ ወፀት ድሕሪ ዕረፍቲ ኢንሹራንስ ሓያል ተወዳዳሪነት ብምርኣይ ካብ ፊዮና ፊሊሞን ኣብ መበል 69 ደቂቕ ሸቶ ረኽበት እሞ ድሕሪዚ ብ2 ዝተወሰኸ ሸቶ ብዘይምንባሩ ሓደ ብሓደ ተዛዝመ ብልፅ ተፃዋቲት ድማ ካብ ኢንሹራንስ ሲሞና ሳሙኤል ተረቑሐት ግጥም ካልኣይ እግሪ ሓሙስ ሓደ ጉንበት ኣብ ሰዓታት ቅድሚ ቀትሪ ኣብ ስታድዩም ኣስመራ ተሰሪዑሎም ሰዓት 8 ገጀረት ኩባንያ ሰገንን ንዋንጫ መንሓልፈት ግጥም ከካይዳይን ኣብዚ ካልኣይ እግሪ ኩባንያ ሰገን ሓደ ባዶ መሪሓን ኣብዚ ግጥም ክትኣትያ ኣብዚ ወሳኒ ዝኾነ ግጥም ሰገን ንመሪሕነታ ክትዕቅብ ወይስ ገጀረት እያ ብማዕረ ውፅኢት ናብ ረብሓ ክትቀይሮም ወሳኒ ፀወታ ክፅበይን እዩ ብዛዕባ እዚ ኣሰልጣኒ ኩባንያ ህንፃ ሰገን ፊልሞን ወልደ ሚካኤል ኣብ ዝሃቦ ቃል ድማ ገለ ተፃወቲ ብዝተፈላለየ ምክንያት ከይደናና ስለ ዘለዋ ሃጓፋት ኣለና ስለዚ በተን ዘለዋና ምትዕራይ ጌርና ንገጀረት በዲህና ነቲ ዘለና መሪሕነት ዓቂብና ናብ ዋንጫ ክንሓልፍ ኢና ኢሉ ኣሰልጣኒ ገጀረት ሙሴ ብርሃኑ ብወገኑ በመጀመርያ ተወዳደርቲ ኮይንና መሳት ፀወታ ክንርኢ ድሕሪኡ ከዓ ዋንጫ ምውሳድ ንብህጎ ነገር እዩ ኣብ ሜዳ ፀንሓና መሰናኽል ከም ዘሎ ሒዝና ነቲ ዝከሰርናዮ ጉለታት ኣሪምና ብምምፃእ ኣብ ትሕቲ ፈጣሪ ክንዕወት ኢና ዝብል እምነት ኣለኒ ኢሉ ኣሰልጣን ደንደን ረዘነ ገብረ ገርግሽ ብወገኑ ኢንሹራንስ ናይ ኩሉ ግዜ መወዳድርትና ኮይና ኣላ ሓያል ውድድር ይፅበየና ኣሎ ዝነበረ ሃጓፍ ኣሸፊና ንፀወታ ናብ ርሓና ብምቕያር ናብ ዋንጫ ክንሓልፍ ኢና ኢሉ ሊግ ዓንሰባ ናይ ደቂ ኣንስትዮ ካልኣይ ዙርያ ፈሊሙ ግጥማት ኩዕሶ እግሪ ደቂ ኣንስትዮ ሊግ ዓንሰባ ዝሓለፈ ቀዳመ ሰንበት ናይ ካልኣይ ዙርያ ውድድር ፈሊሙ ቀዳም ምምሕዳር ከባቢ 5 ምስ ምምሕዳር ከባቢ 1 ተራኺበን ኣብ ቀዳም ዕብረ ዓብላሊ ዝነበረት ምምሕዳር ከባቢ 5 ክልተ ሸቶ ካብ ለውሃት ዝረጋብር ብምቁፃር መሪሓ ወፅያ ድሕሪ ዕረፍቲ እውን ከክልተ ሸቶታት ካብ ሱራ ፀሃይን ሳሮን ሙባእን ወሲኻ ብገፊሕ 6 ብባዶ ተዓዊታ ለውሃት ድማ ብልፅ ተፃዋቲት ተባሂላ ተሸሊማ ሰንበት ፈለማ ምምሕዳር ከባቢ 2 ምምሕዳር ከባቢ 6 ተፃዊተን ምምሕዳር ከባቢ 2 ካብ መናል ህያቡ 2 ካብ ክብረት ማና ድማ ሓንቲ ሸቶ ብምቁፃር ንዕረፍቲ 3 ባዶ መሪሓ ወፅያ ድሕሪ ዕረፍቲ ምምሕዳር ከባቢ 6 ካብ ሲዶና ተፈሪ ውፅኢት ዘፅበ ሸቶ እኳ እንተኣመስገበት ምምሕዳር ከባቢ 2 ግን ብመንገዲ ያሲን ቤነ 2 ሸቶታት ወሲኻ 5 ብባዶ ተዓዊታ መናል ናይታ ፀወታ ብልፅ ተፃዋቲት ተባሂላ ስዒበን ምምሕዳር ከባቢ 4 ምምሕዳር ከባቢ 3 ተጋጢመን ምምሕዳር ከባቢ 4 ቅድሚ ዕረፍቲ ካብ ታሚት ወልደ ኣብ ድሕሪ ዕረፍቲ ከዓ ብመንገዲ ሮዚና ሚካኤል ሸቶታ ተመዝጊባ ፀወታ ክዛዘም ደቃይቕ ምስ ተረፎም ድማ ምምሕዳር ከባቢ 3 ካብ ፊዮሪ ገብረ ቅዱስ ሸቶ መዝጊባ ግዜ ስለ ዝርከባ ግን ምምሕዳር ከባቢ 4 ብ2 ተዓዊታ ደሊና ርእሶም ካብ ምምሕዳር ከባቢ 3 ናይቲ ግጥም ብልፅቲ ተባሂላ እዚ ከምዚ ኢሉ እንከሎም ኣብ ከተማ ከረን ብምክንያት ሓደ ጉንበት ሃገራዊ መዓት ሰራሕተኛታት ቅድም ብሽክለታ ተሰላሲሉ ኣብቲ ተወሳኺ ብሃገራዊ ኮንፌደሬሽን ሰራሕተኛታት ኤርትራ ሃኮሰ ጨንፈር ዞባ ዓንሰባ ዝተላለወ ኣተባባዕ ሽልማት ምዕታር መጓዓዝያ ሬድሲ ሻሉኩን ገዛ ባንዳን ከምኡውን ሕጂ ትብገዝ ዘላ ኣዘልን ሰሓቡ ድራርኤን ሓንቲ ጋንታ ካብ ዞባ ጋሽ ባርካ ከተማ ባሮንቱን ተሳቲፋ በዚ መሰረት ኣብ 69.6 ኪሎ ሜትር ኣብ ሸፈነ ናይ ደቂ ኣንስትዮ ውድድር ሞዚት ኪዳነይ ብ4 ደቂቕን 22 ካልኢትን ተዓዊታ ኣድሓነት ተስፉ ካብ ኣቁደ ዝመፀት ብ41 ደቂቕን 22 ካልኢትን ሩታ ገብርኤል ካብ ጋንታ ገዛ ባንዳም ብ41 ደቂቕን 54 ካልኢትን ድሕሪያ ኣትየን ተቐዳደምቲ ማውንቴን መድብለ 9.2 ኪሎ ሜትር ተሰሪዕሎም ኣብ ሰዓት ብገምጋም 35.18 ኪሎ ሜትር ድማ ተጓዒዞም ተቐዳዳማይ ሬድሲ ላሜክ ኣቢነር ድማ 2 ሰዓትን 33 ደቂቕን 50 ካልኢትን ቀዳማይ ኣትዮም ውድ ጋንቱ ፊንሃት ፀጋይ ግዜ ከይከሰረ ካልኣይ ፍናን ሰመረ ካብ ሻሎኩ 8 ካልኢት ተፈንቲቱ ሳልሳይ ኣትዮም ተቐዳደምቲ ዳኮርሶ ምድብ ናይ 15 ኪሎ ሜትር ውድድር ክሮኖሜትር ኣካይዶም ኣባል ሻሎኩ ናትናኤል ከናነ ድማ ብ22 ደቂቕን 43 ካልኢትን ተዓዊቶም ዳንኤል ብርሀ መጓዓዝያ ከምኡውን ህያብ ኣማኑኤል እግሪ ኡርኣትዮም ዕውታት ድማ ዋንጫ መዳልያን ገንዘብን ተሸሊሞም ሩዲገር ዕውት መጥባሕቲ ምክያዱ ፍሊጡም ተፃዋታይ ሪያል ማድሪድ አንቶኒ ሩዲገር ዕውት ናይ ብርቂ መጥባሕቲ ምክያዱ ፍሊጡም ሩዲገር ዝሓለፈ ወርሒ ለካቲት መጉዳእቲ ምስ ኣጋጥሞ ንገለ ሳምንት ካብ ፆታ ክእለት ተቐሲቡ እዩ ካብ ናይ ተሃድሶ ግዜ ምስ ተመልሰ ድማ ቀፃሊ ኣብ ፀጋመይቲ ብርቁ ፋሻ ጠቕሊሉ ክፃወት እዩ ተራእዩ እዚ ውድ 62 ዓመት ተቓላሲ ተፃዋታይ ካብታ ናብ ፀወታ ዝምለሰላ እዋን ጀሚሩ ንዝሓለፈ ልዕሊ ሓደ ወርሒ ምስ ቀፃሊ ቃንዛ ክፃወት መፅንሑ እዩ ዝሓለፈ ሰሙን ተገሊፁ ምክንያቱ ጋንቱ ኣብ ወሳኒ መድረክ ከላ እሞ ከዓ መላፍንቱ ዝኾነ
ሚሊታኡን ካርባሃልን ብመጉዳእት ተኣልዮም ከለኡ መጥባሕቲ ከካይድ ኣይወስነን ሽሕኳ ቋንዛ እንትነብሮ ሓደገኛ ውሳነ ብምውሳድ ክሳብ መወዳእታ ተወፊዩ ክጻወት ወሲኑ በመሰረት ጸብጻባት ኣብቲ ዝሓለፈ ቀዳም ማድሪድ ኣብ ፍጻሜ ጸወታ ኮፓ ደል ሬይ በባርሴሎና ዝተዓረቱሉ ጸወታ ኣብ ኣጋ መወዳእታ መጉዳእቱ ክጻወሩ ስለዘይከኣለም ተቐይሩ ክወጽእ ተቐሲቡ ናብ ሆስፒታል ብምእታው ድማ መጥባሕቲ ገይሩ እዚ ጀርመናዊ ጉልቡት ተኸላኻሊ ንልዕሊ 7 ኣዋርሕ ምስ ቃንዙ ምጽዋት እዩ መንገዲ ማሕበራዊ መራኸቢ ቢሉ ኣፍሊጡ ሕጂ ካብ ቃንዛ ናጻ ኮይነም ዕውት መጥባሕቲ ገይረለኹ ክብል ንኣባላት ሕክምና ክለቡ መስኪኑ ሩዲገር ሰረዚ ሕክምናዊ መስርሕ ካብ 6 ክሳብ 8 ሳምንቲ ካብ ጸወታ ክእለዩ ብዓቢኡ ኣብቲ ብባርሴሎና ዝተሰዓረሉ ናይ ፍጻሜ ጸወታ ኮፓ ደል ሬይ ገለ ነገር ናብ ዳኛ በመደርባዩ ንሽዱሽተ ግጥማት ተቐጽዩ በዚ ካብ ዘንተሪፈን ዘለዎ 5 ግጥማት ላሊጋ ኣይምተሰለፈን መጥባሕቲ እንተዘይገብር ነይሩን እዚ እናኾነ ግን አንቶኒዮ ምስ ሃገሩ ኣብ ኔሽንስ ሊግ ምስ ክለቡ ድማ ኣብ ዋንጫ ክለባት ዓለም ክጻወት ሓሊኑሎም ካብ ቻምፒየንስ ሊግ ዝተረፈተን ኮፓ ደል ሬይ ዝተመንጠለትን ማድሪድ ኣብቲ ወቅቲ ብመጉዳእቲ ወሰን ተጻወታ ሲያ ብፍላይ ኣብ መስመር ምክልኻል ጉዳይ አንቸሎትን ብራዚልን ተሰናኺሉ ዝሓለፈ መዓልታት ውዕል ክፍርሙ ከም ዝተሰማምዑ ዝተገልጹም ካሎ አንቸሎትን ሃገራዊት ጋንታ ብራዚልን ጉዳዮም ኣብ ሓደጋ መውዳእኡ ትማል ተሓቢሩ ፌደሬሽን ኩዕሶ እግሪ ብራዚል አንቸሎቲ ኣብ ዋንጫ ዓለም 2026 ክመርሖም ብምድላዩ ንልዕሊ 1 ዓመት ከይተሓለለ ክሓተሉ እዩ ጸኒሖም ድሕሪ ሪያል ማድሪድ ኣብ ፍጻመ ጸወታ ኮፓ ደል ሬይ ብባርሴሎና ምስ ዓራ ድማ ኣፈናዊ ስምዕ ምግባሮም ዝግለጽ ዜናታት ተጋዊሑ ነይሩ አንቸሎቲ ጉዳዩ ንምስላት ካብ ማድሪድ ናብ ከተማ ለንደን ከም ዝተጓዓዘውን ተሓቢሩ እንተኾነ እቲ ዝተጋውሐ ዜና ድሒሩ ካልእ አንፈት ሒዙ ክቃላሕ ጀሚሩ ዝምድና አንቸሎትን እቲ ፌደሬሽን ተበቲኹ ድማ ተባሂሉ እቲ ምክንያት ድማ አንቸሎትን ኣብ ማድሪድ ድሕሪ ምምላሱ ጋንቱ ቅድሚ 30 ሰነ ከም ዘይትለቆ ክወፅእ እንተኮይኑ ድማ ተሪፎን ዘሎ ናይ 1 ዓመት ውዕል ካሕሳ ክኸፍል ከም ዘሎ ያ ተኸስስ ማድሪድ እዚ ጣልያዊ ዓላሚ ዝኸይድ ዘሎ ብዊንቱ እምበር ተሰጎ ስለዘየለያ ካሕሳ ሓቲታ እዚ ድማ ነቲ ካብ ወርሒ ሰነ ጀሚሩ ንአንቸሎቲ መንበር ምዕላም ክህቦ ወጢኑ ዝነበረ ፌደሬሽን ብራዚል ኣቆጢዑ ሎም ከም ጸብጻብ ናይ ስፓኛ ምንጭታት እዚ ከም ዚሉ እንከሎ ድሕሪ እዚ ፈሽሉ ዝበሃል ዘሎ ዜና ብራዚል ንዓላሚ ስዑድ ዓረባዊት ክለብ አልሂላል ጆርጅ ጆሱስ ተሓተሉ ኣላ ተባሂሎም ውዕል ፖርቱጋላዊ ዓላሚ ኣብ 30 ሰነ እዩ ዘበቀ እንታይ ይበሃል ኣሎ ባየር ሙኒክ ኣብ ልዕሊ ተኸላኸል ባየር ሌቨርኩሰን ጆናታን ታህ ዘለዋ ተገዳስነት ብምሕያል ኣብ ክራማት 2025 ከተፈርሞ ነቒላ ኣላ እዛ መስመር ምክልኻል ሓድሽ ሓይሊ ክትወስኽ ተበጊሳ ዘላ ጀርመናዊት ክለብ ነዚ ተኸላኻሊ ካብ ዝሓለፈ ዓመት ጀሚራያ ኣብ ራዳር ኣትያቶ ነይራ ጆናታን ኣብ ዝመጽእ ዘሎ ወርሒ ምስ ክለቡ ዘሎ ውዕል ድሕሪ መወደኡ ሓድሽ ውዕል ከም ዘይፍርም ዝሓለፈ ሰሙን ምሕባሩ ይዝከር አከፋፋሊ ሪያል ማድሪድ ጁድ ቤሊንግሃም ዝሓለፈ ቀዳም ምስ ባርሴሎና ዝገጠመሉ ዝወሰዳ ቀይሕ ካርድ ከም ዝተሰረዘትሉ ተሓቢሩ በዚ ከዓ እዚ እንግሊዛዊ ኣብ ዝመጽእ ቀዳመ ሰንበት ኣብ ዘካየዶ ጸወታ ክስለፍ እዩ ነዛ ቻነልና ሓድሽ ዝኾንኩም ላይክ ሼር ሳብስክራይብ ብምግባር ሰዓቡና